በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምስ ኩላትኩም ይኹን። ክቡራት ኣሕዋትና ተኸታተልቲ ናይ መንፈሳዊ ማሕበር ቅዱስ ጊዮርጊስ ሰማዕት ከመይ ኣለኹም? ከመይስ ናብዛ ሰዓት በፂሕኩም? ሰላም አምላክ ምስ ኩላትና ይኹን አሜን። ሽምበኣር ኣነ ደካማ ሓፍትኩም ሕፅር ዝበለት መንፈሳዊ ግጥሚ ሕዝበለኩም ቀርባ ኣለኹሞ ናብኣ ከብለኩም። ናይ ርእሰይ ግጥሚ ከምታ ሰምራዊቷ መልሰኒ። አምላኽ መልሰኒ ከም ሳምራዊት ሰበይቲ ኣብ እምነት ክጸንዕ ክኸውን ንጽህቲ። ሓጢኣት በዚሕኒ ኣውድቕኒ ኣብ ዓዘቕቲ መልሰኒ ደኣ ኣምላኸይ ኣድሕነኒ። ኣይትሕደገኒ ኣብቲ ናይ ሓጢኣት ጥንቲ ብስጋን ብነፍስን ከይመውት ምእንቲ። ማሂወት ጸሚዐ ኣብ ዓለም ጠፊዐ ከም ሳውራዊት ካብ ጥፍኣት ወፂአ። ኣምላኸይ ጸውዐኒ ኣነ ሳይከኣልኩን ክወፅእ ኣብ ዝሙት ኣብ ሓጢኣት ዝወደቐት ነፍሰይ። ኣብ ጭፈራ ዝወዓለት ህይወተይ ኣምላኸይ ረሲዐ ዘለኹ ኣብ ርክሰተይ። እስቲ ንገርኒ ሳምራዊት ሰበይቲ ከመይ ወፃእኺ ካብቲ ሓጢኣት? ኣምላኽ ረኸብኺ ጎይታ ናይ ጥንቲ ከሳውራዊት ብምሕረትኻ ረአየኒ። ናይ ህይወት ማይ ዓድለኒ ሓጢኣታ በዚሑ ተክዛ ሓዚና ብሰብ ተጸሊኣ ርእሳ ኣድኒና። ካብ ናይ ዘለኣለም እሳት ክተድሕና ማይ ሃብኒ ኢልካ ብፍቕሪ ጸዋዕካያ። ብሓጢኣት ምኽንያት ከብድኒ ጾረይ ኣዕርፈኒ ኣምላኸይ ካብ ኩሉ ድኻመይ። ኣታ ቅዱስ ጎይታ መሓሪ ኣምላኸይ ኣድሕነኒ ይብለኹ ኣብ ቅድመኻ ተንበርኺኸ። መልሰኒ ክምለስ ካብ ሕማቕ ስርሐይ። ብብርሃን ይረአይ ናይ ጨለማ ጉዕዘይ። ይቕረ ግበረለይ ከም ምሕረትኻ ኣብ ፍርዲ ክትመጽእ ከለኻ ኣቕሞኒ ብየማንኻ። ኣብ ፍርዲ ክትመጽእ ከለኻ ኣቕሞኒ ብየማንኻ። ኣሜን። ጀምረ እስካብ ዝውድእ ጽኒዕልኩም ስለ ዘዳመጽኩምኒ ኣብ ትገብርዎ ጾምን ጸሎትን እግዚአብሔር ኣምላኽ ጽኒዕሉ ይስማዓኩም። ኣብ ካልእ ግዜ እስካብ ንራኸብ ሰናይ ቅንያት። አሚን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።